ሰላም ሰላም ተኸታተልተይ ከመይ ኣለኹም? ኣነ እግዚአብሔር ተመስገነ ይኹን ዳሕና እየ። ኣብ ናይ ሎማዓንቲ መደበይ ናይ ጅግና ወዲ ኣገባብራ ብዝብል ርእስቲ መደብ ሒዘልኩም መፅእ ኣለኹ። መደብና ንብዙሓት ሰባት ንኽባፃሕ ላይክ ብምግባር ጀምርዎ። ኣብ ናይ ሎማዓንቲ መደበይ 4 ናይ ጅግና ወዲ ተባዕታይ ኣገባብራ ቴክኒክስ ሒዘልኩም መፅእ ኣለኹ። ደቂ ተባዕትዮ እዘን 4 ቴክኒክስ ብምፍላጥ ምስ ሓንቲ ጓል ኣንስተይቲ በዚ መልክዕ ጾታዊ ርክብ እንተጌርኩም እዛ ጓል ኣንስተይቲ ዘይትርስዖን ብጣዕሚ ትናፍቆን ከምኡውን ተዓግበሉን ናይ ጾታዊ ርክብ ኣገባብራ ቴክኒክስ እየን። እስካብ ናይ መደበይ መወዳእታ ሓቢርኩምኒ ፀንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ፍቕሪ ህይወት መረዳእታታት ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ናብ መደበይ ከኣቱን ከለኹ እዘን ቀፂለ ዝነግረኩም ቴክኒክስ ንኹልኹም ማለት እውን ኣብ ሓዳር ህይወት ትርከቡ ከምኡውን ኣብ ፍቕሪ ህይወት ትርከቡ ከፕልስ እንተተጠቒምኩምለን ጾታዊ ርክብኩም ተናፋቕን ኣዕጋባይን ዝገብሩ ቴክኒካት እየን። እቲ ቀዳማይ ቴክኒክ እንታይ እዩ? ደቂ ተባዕትዮ ናብ ጾታዊ ርክብ ቅድሚ ምእታውኩም ነታ ጓል ኣንስተይቲ ክንደየናይ ከም ተፍቅርዋን ከም ተሓሊሏን ክትነግርዋ ኣለኩም። እዚ ንሓንቲ ጓል ኣንስተይቲ ብሓንጎላ ንጾታዊ ርክብ ድልውቲ ንኽትከውን ዝሕግዛ እዩ። ከም ዝፍለጥ ናይ ደቂ ኣንስትዮ ናይ ጾታዊ ርክብ ድልውነት ከም ናይ ደቂ ተባዕትዮ ብቐሊሉ ድልው ትኾነሉ ነገር ኣይኮነን። ሓንቲ ጓል ኣንስተይቲ ብሓንጎላን ብሰውነታን ድልውቲ እንተዘይኮይና ዳሕራይ ኣብ ጾታዊ ርክብኩም ትረኽቦ ዕግበት ይቕንሳ እዩ። ሓደ ግዜ ብሰውነተን ድልዋት ኮይነን ብሓንጎለን ድልዋት ተዘይኮይነን ማለት እውን ሓሳበን ሓንጎለን ናብ ካሊእ እንተኾይኑ ካሊእ ዘሕስበን ዘጭንቐን ነገር እንተሃልዩ ኣብ ጾታዊ ርክብ ንኸይዓግባ ዝገብረን ነገር ክኾን ይኽእል እዩ። ስለዝኾነ ሕዚ ዝነግረኩም ነገራት ብሓንጎላን ብሰውነታን ድልውቲ ንኽትከውን ዝሕግዛ ነገራት እዮም። ስለዝኾነ እቲ ቀዳማይ ዝነገርክኹም እቲ ቀደም ኢለ ዝነገርክኹም ኣባኹም ኣመኔታ ንኽህልዋ ስለ ዝገብራ ኣብ እዋን ጾታዊ ርክብኩም ሓሳባ ኣብቲ ጾታዊ ርክብ ጥራሕ ንኽኸውን ብጣዕሚ ንኽትሕጎስን ስለ ዝገብራ ክንደየናይ ከም ተፍቅርወን ከም ተሓሊለንን ምንጋር ብጣዕሚ ኣገዳሲ ነገር እዩ። ምክንያቱ እንታይ እዩ? ደቂ ኣንስትዮ ኣብዝሓ ግዜ ብእዝነን ስለ ዝኣምና እየን። ስለዝኾነ ኣብ እዋን ጾታዊ ርክብኩም ይፈትወኒ ዶ ይኾን ንጾታዊ ርክብ ጥራሕ ዶ ይኾን ዝደልየኒ እንዳበለት ከይትሓስብ ነዚ ነገር ክትነግርወን ኣለኩም። ማለት እውን እንታይ ማለት እዩ? ኣቐዲመ ዝነገርኩም ክንደየናይ ከም ተፍቅርወን ክንደየናይ ከም ተሓሊለን ምንጋር ሓሳባ ናብ ካሊእ ንኸይኸድ ወይ ከዓ ይፈትወኒ ዶ ይኸውን ንጾታዊ ርክብ ጥራሕ ዶ ይኸውን ይደልየኒ ዝብሉ ጭንቀታት ናብ ርእሳ ንኸይኣቱ ዝሕግዘኩም ዓይነት ቴክኒክ እዩ። እቲ ካልኣይ ድማ እንታይ እዩ? ብድሕሪ እዚ ማለት እውን ከም ተፍቅርዋ ምስ ነገርኩማ ናይ ጾታዊ ርክብ ዕላላት ክትዕልልዋ ኣለኩም። ናብ ጾታዊ ርክብ ሙድ ወይ ከዓ ስምዒት ንኽትኣቱ ዝገብሩ ሜላ እዮም እዚኦም። ናይ ጾታዊ ርክብ ዕላላት ክትዕልልዋን ከለኹም ሽዑ ብልዕታ ራሕሲ ንኽፈጥር ዝሕግዛ ሜላ እዩ። ብልዕታ ራሕሲ እንተፈጢሩ ድማ ንጾታዊ ርክብ ድልውቲ ምዃና ዘርኢ ነገር ስለ ዝኾነ እዩ። እቲ ሳልሳይን ወሳንን ዝኾነ ድማ ፎር ፕሌይ ንብሎ እዩ። እዚ እንታይ እዩ? ቅድሚ ጾታዊ ርክብ ዘሎ ጨዋታ እዩ ፎር ፕሌይ ኢልና ንፅዋዖ። ብጣዕሚ ወሳኒ ዝኾነ ነገር እዩ። ንሓንቲ ጓል ኣንስተይቲ ካብ ጨጉራ ጀሚርኩም እስካብ ብርካ ዘለው ናይ ሰውነታ ክፍልታት ቀስ እንዳበልኩም ምሕሳይ ምስዓም ፎር ፕሌይ ንብሎ እዩ። እዘን ነገራት ንሓንቲ ጓል ኣንስተይቲ ናብ ናይ ጾታዊ ርክብ ስምዒት ዘእትዋ እዩ። ኣብ ፈለማ ናብ ፎር ፕሌይ ክትኣቱን ከለኹም ክትገብርዎ ዘለኩም ምስዓም እዩ። ቀሲልኩም ከንፈር ንከንፈር እንዳተሰዓዓምኩም ቀፂሉ ደቂ ተባዕትዮ ንናይ ደቂ ኣንስትዮ ስምዒት ዘላዓሉ ቦታታት ንኣብነት ከም ክሳዳ፣ ኣብ ኣጥዋታ ከባቢ፣ ኣብ ከብደን ከባቢ፣ ኣብ ብልዕተን ከባቢ እዘን ቦታታት ንሓንቲ ጓል ኣንስተይቲ ናብ ናይ ጾታዊ ርክብ ስምዒት ንምእታው ዝሕግዝወን እየን። ንፎር ፕሌይ ካብ 15 እስካብ 20 ደቂቕ ግዜ ሂብኩም ካብ 15 እስካብ 20 ደቂቕ እንዳሰዓምኩም እንዳነኻኻኹም እንዳሓሳሰኹም ቀልጢፋ ናብ ናይ ጾታዊ ርክብ ስምዒት ንኽትኣቱን ናብ ጾታዊ ርክብ ምስኣተኹም እውን ቀልጢፋ ናብ ዕግበት ንኽትበፅሕ ዝሕግዛ ዓይነት ቴክኒክ ፎር ፕሌይ ንብሎ እዩ። ስለዝኾነ ወሳኒ ነገር ከም ዝኾነ ክትርድኡ ኣለኩም። እቲ ራብዓይን ናይ መወዳእታን ቴክኒክ ናይ ፊንገር ቴክኒክ ምፍላጥ እዩ። ደቂ ተባዕትዮ ናይ ፊንገር ቴክኒክ ብዘይ ምፍላጥኩም ኣበይን ክትንካእ ከም ዘለዋ ብዘይ ምፍላጥኩም ነታ ጓል ኣንስተይቲ ናብ ስምዒት ምእታው ትጽገሙ ኢኹም። ናይ ላዕለዋይ ናይ ብልዕቲ ክፍሊ ብደንቢ ክትነኽኡ ከም ዘለኩም ክትፈልጡ ኣለኩም። እዚ መዓዝ እዩ? ኣብ ፊንገር ግዜ
እትላዕለዋይ ናይ ብልዕቲ ክፍሊ ብደንብ ክንካዕ ዘለዎ ክፍሊ እዩ ኣብ ፊንገር ክትቅልጥፉውን የብልኩምን ናይታ ጓል ኣንስተይቲ ስምዒት እንዳንበብኩም ኣብ ገጻ ኣብ ሰውነታ ዝርአ ስምዒት እንዳንበብኩም ቀስ እንዳበልኩም ኣጻብዕትኩም ኣብ ብልዕታ ከባቢ ምዝዋር ፊንገር ዝበሃል ቴክኒክ እንትኾን እትላዕለዋይ ክፍሊ ብናይ ማእኸል ኣጻብዕትኩም ምሕሳይ ምንካ እዚ ምስ ገበርኩም ድማ ናይታ ጓል ኣንስተይቲ ብልዕቲ ከም ዝረሓሰ ምስ ፈለጥኩም ቀስ እንዳበልኩም ሓደ ኣጻብዕትኩም ናብ ውሽጢ ብምእታው ስምዒታ እንዳተኸተልኩም ቅልጣፈኹም እንዳወሰኩም ክልተ ኣጻብዕትኩም ብምእታውን ናይ ገጻ ስምዒት እንዳተኸተልኩም እንዳተረዳኹም ክተቕልጥፍዎ ኣለኩም ኮይኑ ግና ተዘይተመችዋ ኣብ ጭንቀት ኣብ ሕማም ስምዒት እንተሃልያ ነዚ ፊንገር እንዳቀነስኩም ወይ ከዓ ሙሉእ ንሙሉእ እስካ መቆራጽ ክትገብሩ ኣለኩም ትሕጎሰሉ እንተሃልያ ድማ እንዳቀልጠፍኩም ነዚ ፊንገር ቴክኒክ ክትጥቀሙ ይሕብረልኩም ናይ ፊንገር ቴክኒክ ንሓንቲ ጓል ኣንስተይቲ ናብ ናይ ጾታዊ ርክብ ዕግበት ንኽተብጽሕዋ ዝሕግዘኩም ቴክኒክ እዩ ብፍላይ ድማ ቀልጢፍኩም ናይ ምውዳእ ጸገም ዘለኩም ደቂ ተባዕትዮ ናይ ፊንገር ቴክኒክ ተትጥቀሙ ይምረጽ ነዚ ኢለ ናይ ሎማዓንቲ መደበይ በዚ ኸዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ ሰላምን ጥዕናን ንኹላትና ይቐኒየለይ